ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ሕማም ኮሮና ንኹሉ ዓለም ወሪርዋ ብኣሽሓት ዝቑጸሩ የህዛብ ህይወቶም ክስእኑ፣ ከምኡ ኸኣ ልዕሊ 1,800,000 ዝኾኑ ውልቀ ሰባት ከኣ በቲ ሕማም ክተሓዙን ከባቢ ፍርቂ ሚልዮን ከኣ ክሓውዩ ይረኣዩ ኣብ ዘለውሉ ግዜ፣ ኣብ ብዙሓት ሃገራት እቲ ንቡር ህይወት ተቋሪጹ፣ ከተማታት ጸጥታ ሰፊንወን ነገራት ተለዋዊጡ እዩ ተራእዩ ዘሎ። ኣብ ከምዚ ዝኣመሰለ ኩነታት ግና ኣብ ማዕከናት ዜና ኣዛራቢ ኮይኑ ዝነበረ ጉዳይ እንድሕር ነይሩ፣ ኣብ ብዙሓት ሃገራት ዝተፈላለዩ ዜጋታት ኣይኮነን ዝብላዕ ሶፍት እውን ክመናጠሉ ከምኡ ኸኣ ክበኣሱ እዮም ተራእዮም። እዚ ኸኣ ነቶም ሙሉእ መዓልቲ ኣብ ሕክምና ዝውዕሉ ሓካይም ኣብ ግምት ከየእተኻ፣ ከም ኩሉ እቲ ዝብላዕን ሶፍትን እውን እኹል እንከሎ ይግበር ብምንባሩ፣ ብጣዕሚ ንሕና ደቂ ሰባት ሽግር እቲ ጨካን ወገንና ከም ዘውጽእ እዩ ዘርእየና። እዚ ከምዚ ኢሉ እንከሎ ድማ፣ እታ ናይ ካልኦት ትካላት ፊልምታት ገዚኣ ባዕላ እትዝርግሕ፣ ከምኡ ድማ ብናታ ወጻኢታት ፍሉይ ፊልምታት እትሰርሕ ዓርሞሸሽ ትካል ኔትፍሊክስ፣ ጨካን፣ ንዓይ ይጥዓመኒ፣ ኣነ ክነብር፣ ካልእ ክሓቅቕ ወዘተ እንዳበልካ፣ እቲ ኣብዚ ግዜ ኮሮና ዝረኣናዮ ኣመናጣል ሶፍትን ሃለኽቲ ነገራትን፣ ከምኡ ኸኣ ንሕና ደቂ ሰባት ባዕልና ሽግር ፈጢርና ንሓድሕድና ከም እንባላዕ እተርኢ ፍልይትን ብልጽትን ዝኾነት ፊልም ዘ ፕላትፎርም እያ ዘርጊሓ። እዛ ሽግራትና ኣብ ግዜ ሽግርና ክተርእየና ዝኸኣለት ፊልም ድማ ምስ ተዘርግሐት ኣብ ሓጺር ግዜ ፍሉይ ህቡብነት ዘጥረየት ኮይና፣ እቲ ትህቦ መልእኽቲ ኸኣ ትኽ ብትኽ ስለ ዘይኮነ፣ ብዙሕ ሰብ እዩ ምስ ረኣያ መልሲ ዝሰኣነሉ ብዙሕ ሕቶታት ተላዒልዎ ድቃስ ዝሰኣነ። ኣብዛ ቻነል ከኣ ከምቲ ኣብ ዝተፈላለየ ግዜ እንዝርግሖ ዝተፈላለየ ዛዕባታት፣ ነዛ ብልጽቲ ፊልም ኣልዒልና እውን ምስዚ ዘሎ ኩነታት ኣዛሚድና ነቲ ዘመሓላለፈቶ ብዙሕ ሰብ ኣድኒቕዎ ዘሎ መልእኽታት ኣብ ክልተ ክፋል ጌርና ክንርኢ ክንፍትን ኮይና፣ እታ ካልኣይቲ ክፋል ከኣ ኣብ መወዳእታ ናይዛ ክፋል ኣላትኩም። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። እዛ ፊልም ኣብ ርእሲ እቲ ኣብዚ ሕብረተሰብና ዘሎ ሃብታም፣ ድኻ፣ ላዕሊ ዘሎ በዓል ስልጣን፣ ታሕቲ ዘሎ ተራ፣ ድኹም ዓቕሚ ዘይብሉ ካብ ካልኦት ዝጽበ፣ ዓቕሚ ዘለዎ ንኻልኦት ዝብድል፣ ዘሎ ሽግራት ከብቅዕ ዝቃለስ ተቓላሲ፣ ነቲ ተቓላሲ መንገዱ ዝዕንቅጽ፣ ኮታስ ብዙሕ ክፋላት እቲ ሕጂ ብሰንኪ ኮሮና ሶፍቲ ከባልዖ ዝተራእየ ሕብረተሰብ ዘለዎ ሽግራት እተርኢ ፍሉይ መልእኽቲ ዘለዋ ፊልም እያ። ኣብዚ ግዜ እዚ ኸኣ እዛ ፊልም ዳርጋ ነቲ ኩሉ እዚ ዘሎ ሽግራት ብፍሉይ ዝኾነ መንገዲ እተርእዮ ፊልም ብምዃና፣ ኣብ ኔትፍሊክስ ምስ ተዘርግሐት ኣብ ሓጺር እዋን እያ ኣብ ኩሉ ዓለም ኣብ ዝተፈላለያ ሃገራት ህቡብነት ክትረክብ ዝኸኣለት። ነዛ ፊልም ክትርኢ እንድሕር ኮይንካ ድማ፣ ከምቲ ኣብ ካልእ ፊልምታት እትርእዮ፣ እቲ ቀንዲ ገጸ ባህሪ ተዓዊቱ፣ እቲ ጨካን ገጸ ባህሪ ከሲሩ፣ ልሙድ ኣወዳድኣ እንድሕር ትጽበ ኣለኻ፣ ጌጋ ኣለኻ ክብለካ እየ ዝኽእል። እዛ ፊልም ካብታ ዝጀመረትላ ደቂቕ ጀሚራ ክሳብ ሰዓትን ፈረቓን ጌርካ ወዲአያ እትብል፣ ኣብ ነፍሲ ወከፍ እትርእዮ ምልልስ፣ እዚኣኸ እንታይ ሓሲቦማ ይኾኑ? እዚኣኸ እንታይ ንምባል እያ ኣትያ ክትብል እተገድደካ ዝተሓላለኸት ፊልም እያ። ቅድሚ ኣብታ ፊልም ካብ ዝነበረ ብዙሕ መልእኽታት ገለ ምርኣይና ግና፣ እታ ፊልም ሓፈሻዊ ትሕዝቶኣ ምርኣይ ከድልየና እዩ። ግን ኣብዚኣ ከይተጠቕሰት ክትሕለፍ ዘይብላ፣ እዛ ፊልም ብዙሕ ንገለ ደስ ክብሎም ዘይክእል ምፍሳስ ደም ዘለዎ ትሕዝቶ ኣለዋ። እዛ ፊልም ሓደ ኣብ ርእሲ ርእሲ ልክዕ ከም ፓላሶ ዝተሃንጸ ቤት ማእሰርቲ እዩ ዘሎ። እዚ ቤት ማእሰርቲ ኸኣ ኣብ ርእሲ ርእሲ ዝተሰርሐ ደርቢ ኮይኑ፣ ብሓፈሻ 333 ደርቢ ክህልዎ እንከሎ፣ ኣብ ሓደ ደርቢ ክልተ ሰባት እዮም ዝቕመጡ። ብሓፈሻ ድማ ኣብዚ ቤት ማእሰርቲ 666 ውልቀ ሰባት እዮም ዘለዉ። ካብዞም እሱራት ሓደ ድማ እቲ ብገዛእ ፍቓዱ ምእንቲ ሰርቲፊኬት ክወስድ ኢሉ ናብቲ ቤት ማእሰርቲ ዝኣተወ ጎረንጊ እዩ ዝበሃል። ኣብታ ፊልም ከኣ እዚ ጎረንጊ ዝበሃል ውልቀ ሰብ የዒንቱ ምስ ከፈተ ኣብ መበል 48 ደርቢ ምስ ሓደ ትሪመጋስ ዝበሃል ዓብዪ ሰብኣይ ኣብቲ ደርቢ ከም ዘሎ ፈለጠ። እዚ ማለት ድማ ኣብታ እስር ቤት ካልኣዩ እዚ ቲረመጋስ ዝበሃል ዓብዪ ሰብኣይ እዩ። ካብዚ ቤት ማእሰርቲ ዝኾነ 333 ደርብታት ድማ ማእሰርትኻ ወዲእኻ ብህይወት ክትወጽእ እንድሕር ኮይንካ ክትበልዕ ጥራይ እዩ ዘለካ። ቁጽሪ ናይቲ ደርብታት ድማ ካብ ላዕሊ 0 ኢሉ ጀሚሩ ኣብ ታሕቲ 330 ኢሉ እዩ ዝውድእ። እዞም እሱራት ከኣ ናብቲ ቤት ማእሰርቲ ክኣትዉ እንከለዉ ነፍሲ ወከፎም ዝፈትውዎ ምግቢ ኣመዝጊቦም እዮም ዝኣትዉ። መዓልታዊ ከኣ እዞም 666 ዝኾኑ እሱራት ክኣትዉ እንከለዉ ዘመዝግብዎ ምግብታት ኣብ ሓንቲ ዓባይ ማኣዲ ተቐሚጡ ካብታ ምምሕዳርን ሰራሕቲ ምግብን ዘለውዋ መበል 0 ዝኾነት ደርቢ ተበጊሳ ክሳብ መበል 333 ደርቢ ኣብ ነፍሲ ወከፍ ደርቢ ክሳብ ዝበልዑ እንዳተጸበየት ሰለል እንዳበለት እያ ትወርድ። እዚ ማለት ድማ ደርቢ 1 እታ ማኣዲ ምስ መጸቶም ክሳብ ዝጸግቡ ይበልዑ። ናብ ክልተ ትኸይድ፣ ናብ ሰለስተ ትኸይድ፣ ከምኡ እንዳበለት ከኣ ሓደ ብሓደ ነቲ ደርብታት እንዳበጽሐቶ፣ እቶም ኣብታ ታሕቲ ዘለዉ፣ ማለት ኣብ ኣማኢት ዘለዉ እሱራት፣ እታ መኣዲ ዳርጋ ተበሊዓ ጥርሓ እያ እትመጾም። እቲ ቀንዲ ጸገም ከኣ ምግቢ ኣብ መዓልቲ ሓንቲ ግዜ እዩ ዝመጽእ። ስለዚ ኩላ ሃነፍነፍ እንዳበለት እያ እትበልዕ። በዚ ድማ እቶም ኣብ ታሕቲ ዘለዉ ዳርጋ ጥርሑ መኣዲ እዩ ዝመጾም። ምናልባት እሞ ካብቲ መኣዲ ንደሓር ዝኾነ መግቢ ዘየቐምጡ ትብሉ ትህልዉ። እቲ መልሲ ኸኣ ኣብታ መኣዲ ንታሕቲ ትወርደላ ሓንቲ ግዜ ንሽዑ በሊዕኻ ጸጊብካ ምሕላፍ እንተዘይኮይኑ፣ ዝኾነ ርፍራፍ መግቢ እውን እንድሕር ኣትሪፍካ፣ እቲ ምምሕዳር ነታ ዘለኻያ ገዛ ወይ ዛሕሊ ወይ ድማ ዋዒ ፈንዩ ክቐትለካ እዩ ዝፍትን። በዚ ኸኣ ኩሉ እሱር ካብታ እትመጾ መኣዲ ክሳብ ፊስካ ተሃሪማ ንታሕቲ ክትወርድ ምዃና ምልክት ዝመጾ ከብዱ ክሳብ ትትኮስ እዩ ዝበልዕ። ከምኡ እንዳበለት ድማ እታ መኣዲ ካብቲ ሓደ ደርቢ ናብቲ ሓደ ደርቢ እንዳኸደት እያ ክሳብ ኣብ መበል 333 ዘሎ ደርቢ እያ እትበጽሕ። ብተወሳኺ ኸኣ ኣብ ነፍሲ ወከፍ መወዳእታ ናይታ ወርሒ እዞም እሱራት ለይቲ መደቀሲኦም ጋዝ ተፈኒዎ ተኽሊጥ ተገይርሎም ንጽባሒቱ እታ ሓንቲ ወርሒ ክትጅምር እንከላ ኣብ ካልእ ደርቢ እዮም ዝትስኡ። እዚ ማለት ድማ እዛ ወርሒ እዚኣ ኣብ 48 እንድሕር ኣለኻ፣ ዝመጽእ ወርሒ ላዕሊ ኣብ ሓሙሽተ በጺሕካ ጽጋብ ክትሕልፍ ትኽእል፣ ወይ ከኣ ኣብ ዓዲ 100 በጺሕካ ወርሒ ምሉእ ጥሜት ትሕልፍ። እዚ ማለት ድማ ንስኻን ዕድልካን እዩ። በዚ ኸኣ እቶም እሱራት ነታ ወርሒ መዓልታዊ እንዳቖጸሩ ኣብታ ጋዝ ተፈንያቶም ዝድቅሱላ ምሸት ምስ ወግሐ ኣበይ ኮን በጺሐኒ እንዳበሉ እዮም ብፍርሕን ሃንቀውታን ዝትስኡ። እቲ ምኽንያት ከኣ ከምቲ ኣቐዲመ ዝጠቐስክዎ ኣብ ላዕሊ እንድሕር በጺሕካ መኣዲ መሊኣ ትመጻካ ጽቡቕ ትጸግብ፣ እንድሕር ታሕቲ በጺሕካ ከኣ ምግቢ ተረሺንካ ወርሒ ምሉእ ብጥሜት ኢኻ እተሕልፎ። እቲ ቀንዲ ገጸ ባህሪ ዝኾነ ጎረንግ ዝበሃል ወዲ ከኣ መጀመርያ እቲ ካብ ላዕሊ ዝመጾ ዝነበረ ተረፍ መረፍ ይፍንፍኖ እኳ እንተነበረ፣ እቲ ዓብዪ ሰብኣይ ግና ደሓን ጥሜት ዘይገብሮ የብሉን፣ ምስ ጠመኻ ክትበልዕ ኢኻ እዩ ዝብሎ ነይሩ። ኣይሓሰወን ከኣ ንቑሩብ መዓልታት ሓድሽ ኮይኑ ነቲ ተረፍ መረፍ ካብ ላዕሊ ዝመጽእ ዝነበረ መግቢ ፈንፊኑ ድሕሪ ምጽናሕ ተንበርኪኹ ተረፍ ከልምጽ እዩ ጀሚሩ። ምስቲ ሰብኣይ ከዕልሉ ምስ ጀመሩ ኸኣ እቲ ዓቢ ሰብኣይ ነቲ ቀንዲ ገጸ ባህሪ ንሱ ኣብቲ ቤት ማእሰርቲ ከይመጸ እንከሎ ብዙሕ መወዓውዒ ይርኢ ከም ዝነበረን ኣብ ሓደ መወዓውዒ ባዕላ እትበልሕ ካራ ምስ ረኣየ ገዚእዋ፣ ሓደ መዓልቲ ኸኣ ሓሪቑ ነታ ናቱ ቴሌቭዥን ብፊኒስትራ ምስ ደርበያ ኣብ ርእሲ ሓደ ዘይሕጋዊ ስደተኛ ብምውዳቓ መይቱ ናብ ካልእ ናይ ጽሉላት ሕክምና ዶ ናብዚ ኢሎም ከም ዘምረጽዎን ንሱ ኸኣ ናብዚ ከም ዝመረጸ እዩ ነጊርዎ። ሓንቲ ክትሕለፍ ዘይብላ ነገር ድማ ነፍሲ ወከፍ እሱር ናብቲ ቤት ማእሰርቲ ክመጽእ እንከሎ ሓንቲ ዝመረጻ ነገር ሒዙ ክኣቱ ይፍቀዶ እዩ። ናይዚ ውጽኢት ከኣ እቲ ዓብዪ ሰብኣይ እታ ዝገዝኣ ባዕላ እትበልሕ ካራ ሒዙ ክኣቱ እንከሎ እቲ ቀንዲ ገጸ ባህሪ ድማ መጽሓፍ ሒዙ እዩ ኣትዩ። እቲ ዓብዪ ሰብኣይ ድማ ነቲ ቀንዲ ገጸ ባህሪ እንዳየዕለሎ እንከሎ ዝሓለፈ ወርሒ ምስ ሓደ ካልእ ኣብ ታሕቲ ደርቢ በጺሕዎ ከም ዝነበረን ኣብኡ መግቢ ተወዲኡ መኣዲ ጥርሓ ትመጾም ስለ ዝነበረት ንሓደ ካብቲ ልዕሊኦም ብዓቕሊ ጽበት ነብሱ ክቐትል ናብኦም ዝወደቐ እሱር ከም ዝበልዑ እዩ ነጊርዎ። እቲ ቀንዲ ገጸ ባህሪ ኸኣ ከመይ ጌርኩም ሰብ ትበልዑ? እዚ ክኸውን ዘይክእል ነገር እዩ ኢሉ ነቲ ነገር ክነጽጎ ምስ ጀመረ እቲ ዓብዪ ሰብኣይ ነቲ ቀንዲ ገጸ ባህሪ ኣብቲ ቤት ማእሰርቲ ብህይወት ክቕጽል ክፈልጠን ዘለዎ ነገራት እዩ ነጊርዎ። ቀዳመይቲ ኣብቲ ቤት ማእሰርቲ ገለ ላዕሊ፣ ገለ ታሕቲ፣ ገለ ዝወድቁ ከም ዘለዉ ምፍላጥ። ካልኣይቲ ኸኣ ንስኻ ክትበልዕ እንድሕር ዘይክኢልካ ክትብላዕ ምዃንካ ምፍላጥ። እታ ሳልሰይቲ ድማ ብግብሪ ኣርእይዎ። እዚኣ ኸኣ ኣብታ ዝነበርዋ ደርቢ ወርሒ ገይሮም እታ መደቀሲት ናብ ተኽሊጥ እተምርሕ ጋዝ ምስ ተፈነወት ንጽባሒቱ ድንጉይ ኢሉ ምስ ተስአ ኣብ መበል 171 ደርቢ እቲ ቀንዲ ገጸ ባህሪ ብኣንሶልኡ ኣብቲ ዓራቱ ተንከስ ከም ዘይብል በቲ ወዲ ገዝኡ ዝኾነ ዓብዪ ሰብኣይ ብምእሳሩ እዩ። ካብዚ ሓሊፉ ድማ እቲ ዓብዪ ሰብኣይ ነቲ ቀንዲ ገጸ ባህሪ እዛ ወርሒ ከምዛ ትሪኣ ዘለኻ ኣብ ታሕቲ በጺሕና ዘሎ፣ ኣነ ኸኣ ክወጽእ ሓንቲ ወርሒ እያ ተሪፋትኒ። ስለዚ ብህይወት ክቕጽል እንድሕር ኮይነ መግቢ ክበልዕ ኣለኒ። ኣብ ታሕቲ ስለ ዘለና ኸኣ መግቢ ተወዲኡ እዩ ክመጻኒ። ንስኻ ኸኣ ሕይል ዝበልካ ብምዃንካ ከይቀደምካኒ ቀዲመካ ኣለኹ። ቀስ ብቐስ ገይረ ኸኣ ክበልዓካ እየ። ካብቲ ካባኻ ዝቖርጾ ስጋ እውን ከካፍለካ እየ። ሎሚ ዝቖረጽክዋ ቦታ ኸኣ ክሳብ ትሓዊ ገዲፈ ካብ ካልእ ቦታ ቆሪጸ እየ ክበልዕ። ከምዚ ዝገብር ዘለኹ ድማ ኣነ ርጉም ወይ ድማ ጨካን ስለ ዝኾንኩ ኣይኮንኩን። ግን ጥሜት እቲ ኣብ ውሽጥና ዘሎ ጨካን ሰብ እዩ ዘውጽእ ብምባል ብግብሪ እቲ ኣብቲ ቤት ማእሰርቲ ዘሎ ህይወት እዩ ኣርእይዎ።